ሰሓባ እንታይ እዩ እቲ ናቱ ታዕሪፍ ኢሉ፣ ኣገላልጻ ናቱስ እንታይ እዩ እቲ ሰሓባ ኢሉ ኢሎምኻ። ሰሓባ ክበሃል እንከሎ መን ረአ ነቢ፣ ንነቢ ዓለይሂ ሰላቱ ወሰላም ብዓይኑ ዝረኣዮ። ዳሕራይ እንታይ ኢሎም? ኣው ረኣሁ ነቢ ዓለይሂ ሰላቱ፣ ወይ ከኣ ነቢ ዓለይሂ ሰላቱ ወሰላም ንዕኡ ዝረኣዮ። ንሱ ወላ ተዘይረኣዮ። ንሱ ወላ ተዘይረኣዮ። ሽዑ እንታይ ኢሎም? ወኣመነ ብሂ፣ ብነቢ ዓለይሂ ሰላቱ ወሰላም ግድን ኣማኒ ክኸውን ኣለዎ። ዝኣመነ። ዝኣመነ ብኡ ክኸውን ኣለዎ ዓለይሂ ሰላቱ ወሰላም። ወማተ ዓላ ዛሊክ። ኣብቲ እምነት ዝሞተ። ኣብቲ እምነት እዚ ዝሞተ ማለት። እንተ ደኣ ከምዚ ኮይኑ ኣሚኑ እዚ ሰብ እዚ፣ ነቢ ዓለይሂ ሰላቱ ወሰላም ሪኦሞ። ወድማኒ ንሱ ንነቢ ዓለይሂ ሰላቱ ወሰላም ርእይዎም። ወይ ንሱ ርእይዎም፣ ወይ ነቢ ዓለይሂ ሰላቱ ወሰላም ርእዮሞ። ሕጂ እንታይ ክንብል ኢና? ከመይ ማለት እዩ ነቢ ዓለይሂ ሰላቱ ወሰላም ዝረኣይዎ? ነይሮም ዓይነ ስውራን ሰባት ነይሮም። እዚኣቶም ሰሓባ ናይ ነቢ ዓለይሂ ሰላቱ ወሰላም እዮም። እኳ እቲ ሒዞሞ ዝነበሩ መዝታት ድማኒ ልዑል ነይሩ።